ሰላም ክቡራትን ክቡራንን ተኸታተልቲ መደብና። ኣብዚ መደብ እዚ ክሳብ ሕጂ ኣብ ሃገርና ተሃኒጸን ዘለዋ ስትራቴጂያውያን ትካላትን ዝህብኦ ዘለዋ ኣገልግሎትን ፈቲሐንኦ ዘለዋ ማሕበራዊ ጸገማትን ህዝብና ጽሩይ ማይ ምእንቲ ክሰቲ ኣብ ምዝርጋሕ መስመራት ማይ ዝካየድ ዘሎ ዕማማት፣ ዓበይቲ ሕርሻዊ ኢንዱስትሪታት ሃገርናን ዝጻወትኦ ዘለዋ ቁጠባዊ ተራን ከምኡውን ኣብ ኣዝርእትን ጥሪትን ኣብ ሓፈሻዊ ዝተፈላለየ ልምዓታውን ዳግመ ህንጻውን ንጥፈታት ሃገር ዘተኮረ ንዝተፈላለዩ ዝምልከቶም ኣካላትን ሓለፍትን ኣባላት ሓይልታት ምክልኻልን ብምውካስ ዘዳለናዮ ትሕዝቶታት ነቕርበልኩም ከም ዘለና ዝፍለጥ እዩ። ኣብ ሓንቲ ሃገር ጽርግያ ልክዕ ከም መትኒ ናይ ሰውነት ደቂ ሰብ እዩ እንተተባህለ ካብ ሓቂ ዝረሓቐ ኣይኮነን። መንግስቲ ኤርትራ ድማ ካብ ፈለማ ናጽነት ኣትሒዙ ነዚ ስነ ፍልጠታዊ ሓቂ ተቐኒቱ ብርእሰ ምርኮሳ ኣብ መላእ ሃገር ብብዝሒ ናይ ጸጸርን ሓመድን ጽርግያታት ብኸፊል ድማ ናይ ቅጥራን ጽርግያታት ካብ ምህናጽ ስለ ዘይበኾረ ሎሚ ሃገርና ጽርግያታታ ከም ዓይኒ ዓራት ንዓድታት ኣራኺበንኦ ኣለዋ። ብዙሕ ዝተርፍ ዕማማት ምህናጽ ጽርግያን ቢንቶታትን እኳ እንተሎ ክሳብ ሕጂ ተሰላሲሉ ዘሎ ብውሽጣዊ ዓቕሚ እተሃንጸ ግን ንህዝቢ መስተርሆት ፈጢሩ እዩ። ኣብ ዝሓለፈ መደብና ድማ ኣብ ምህናጽ ዲጋታት ብፍላይ ዲጋ ባደሚትን ምስራሕ ጽርግያታትን ዝምልከትን ምስኡ ዝተሓሓዝ ሃገራዊ ህንጸትን ምስ ሓላፊ ክፍሊ ኢንጂነሪንግ ኣብ ኩባንያ ሓፈሻዊ ህንጸት ብድሆን ወኪል ዋና ኣካያዲ ስራሕ ናይቲ ትካልን ምስ ዝኾነ ኢንጂነር መሓመድ ዓጣ መሓመድ ዘካየድናዮ ቀዳማይ ክፋል ቃለ መሕትት ኣቕሪብናልኩም ነይርና። ኢንጂነር መሓመድ ዓጣ መሓመድ ብዛዕባ ምህናጽ ዲጋ ባደሚት፣ ኣበርክቶኦም ኣብ ምህናጽ ዲጋ ከርከበት ከምኡውን ኣብ ምህናጽ ዝተፈላለየ ጽርግያታትን ዓጢቖሞ ዘለዉ ዓይነታት ማሽነርን ምስኡ ዝተሓሓዝ ጉዳያትን ብዝምልከት ኣብርሂልና ነይሩ። ኣብዚ ሎሚ እነቕርበልኩም ዘለና ካልኣይ ክፋል ቃለ መሕትት ከኣ ኢንጂነር መሓመድ ዓጣ ካብዛ ዓንኬል ከይወፀ ንዘቕረብናሉ ሕቶታት መብርሂ ሂብና ኣሎ። እቲ ካልኣይ ክፋል ቃለ መሕትት ጆባእ ንብለኩም። ክሳብ ፍጻመ ትሕዝቶና ምሳና ክትጸንሑ ዝዕድመኩም ድማ ኣዳላውን ኣቕራብን ናይዚ መደብ ኤፍሬም ግደ። ሰናይ ምክትታል። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ድኾይ፣ ጥንቅቕ ተለዩ ተኸኣላይ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ድኾይ፣ ጥንቅቕ ተለዩ ተኸኣላይ። ኣብ ምህናጽ ዲጋታት ብፍላይ ውህደት ናይ ኩሎም ኣካላት ሓደ ናይተን ዝሰርሕኦ ኩባንያታት ኣሎ። ብተወሳኺ ናይ ኣባላት ሓይልታት ምክልኻል ኤርትራ ኣሎ፣ ናይ ህዝቢ እውን ተራ ኣሎ። እሞ እቲ ውህደት ከመይ ረኺብኩምዎ? ንኣብነት ኣብ ባደሚት ክትሰርሑ ከለኹም ከምኡ እውን ኣብዚ ናይ ከርከበት። እቲ ውህደት ኣዝዩ ጽቡቕ እዩ። ናይ ነፍሲ ወከፍ ኣካል ወይ ከዓ ናይ ነፍሲ ወከፍ ኣብቲ ስራሕ ዝሳተፍ ኣባላት ውህደት እንተይዝህሉ ነይሩ፣ እቲ ስራሕ ብግዜኡ ናብ እዋኑ ክውዳእ ኢልካ ኣይሕሰብን እዩ። ምክንያቱ እቲ ስራሕ ዓቢ ስራሕ እዩ። እጃሙ ወሲዱ ሰብ ይሰርሕ። ስለዚ ኣነ እቲ ናይ ኣባላት ሓይልታት ምክልኻል፣ ናይ ህዝባዊ ሰራዊት በሎም፣ ናይ ህዝቢ ብቐንዱ ምስቲ ኩባንያ ኣዝዮም እዮም ተሓባበሩን ዝዋስኡን ማለት እዩ። በቲ መደብ፣ በቲ ዝተሓንጸጸ መደብ ከም ዘሎ ተተባሂሉ ኩሉ ብሓንሳብ ወፊሩ ኣድማዒ ዝኾነ ስራሕ እዩ ዝሰርሕ ማለት እዩ። ብኩባንያኹም ይኹን ብኻልኦት ሃገራውያን ኩባንያታት ኣብ ዝተፈላለየ ኩርናዕ ናይ ሃገርና ዝተፈላለየ ዲጋታት ብዓቐን ዝፈላለያ፣ በሰራርሐአን ዝፈላለያ ዲጋታት ተሰሪሐን ኣለዋ። ብፍላይ ካብ ዝሓለፈ 10 ክሳብ 15 ዓመታት ዝኸውን ካብ ከርሰት ጀሚርካ እሞ እዚአን እንታይ መስተርሆት ኣምፅኤን ኣብ ህዝቢ ትብል? እንታይ ለውጢ ኸ ኣምፅኤን? ምስኡ ተሓሒዝካ እውን እቲ ምዕቃብ ማይ እንታይ ጥቕሚ ኣለዎ? ሕጂ እቲ ስራሕ ከም ዝበልካዮ እቲ ባዕልና ባዕል እቲ ዝሰራሕናዮ ስራሕ ኣብ ሕልፊ ናይ ዲጋ ሓመድ ምስ ሰራሕናዮ ድሕሪ ዓመት ንምለሶ። እንታይ ኢና ንምለሶ? ሓደ ከመይ ኣሎ እቲ ዲጋ ዝሰራሕናዮ ንባዕልና ቸክ ክንገብሮ ማለት እዩ ኢልና ንምለሶ። ዳሕራይ እንታይ ምዕባለ ኣምፂኡ ኢልና እውን ንምለሶ ኢና። እቲ ናይ ብሓቂ ኣብ ገለ ገለ ማለት መብዛሕትኡ ክትብሎ ትኽእል ኢኻ፣ ኣዝዮም እዮም ሓሪፎሞ ዝፀንሑ እቲ ዲጋ። ምስ ተሰርሓሎም እንታይ ዋዕኖም ናይ ሕርሻ ቦታ ገይሮም ገለ ገይሮም ተቐይሩ ፀንሓካ እቲ ከባቢ ማለት እዩ። ሕጂ ናይ ብሓቂ ይረኣየካ ማለት እዩ። ነተን ዲጋታት ዘይተሰርሓለን ከባቢታት ንኽትሰርሓለን ትብገስ ወይ ከዓ ትሕልን ማለት እዩ። ምክንያቱ እቲ ህዝቢ ተለዊጡ ይፀንሐካ። መጀመርታ እቲ ዲጋ ቅድሚ ምስርሑ ክትከይድ ከለኻ ወይ ኣብ መጽናዕቲ ክትከይድ ከለኻ ወይ ክትሰርሕዋ ኢኹም እሞ ክንሪኣ እታ ቦታ ተባሂልካ ክትከይድ ከለኻ ሽዑ ትሪኦ ትረኽቦ ሽግራትን ጽምእማይ በሎ ዋትኤቨር ብዙሕ ጸገማት እዩ ድሕሪ ዝጸንሓካ። ተሰሪሑ ድሕሪ ዝበልኩኻ ግዜ መጺኻ ክትሪኦ ከለኻ ዝጸንሓካ ኣዝዩ ሰማይን መሬትን ክብለካ ይኽእል ማለት እዩ። እዚ ሕጂ ርዱእ እዩ። ኣብቲ ነፍሲ ወከፍ ዝስራሕ ዘሎ በብቦትኡ እንታይ ዓይነት ራህዋ ወይ ከዓ መስተርሆት የምፅእ ኣሎስ ክትገልፆ እውን ብቓል ኣይከኣልን ይመስለኒ ኣነ። ዝያዳ እቲ ምስ ረኣኻዮ ኢኻ እቲ ባህታ ውሽጥኻ ዝስምዓካ ማለት እዩ። ሕጂ ምናልባት እዘን ተሰሪሐን ዘለዋ ዲጋታት መብዛሕትአን ንሕርሻዊ ንጥፈታት እየን ዝውዕላ ዘለዋ። ጎኒ ጎኒ እቲ ዝስተ ናይ ጥሪት ዝህቦ ዘለዋ ኣብ ትሕተ ባይታዊ ማይ እውን ዲጋ ሰሪሕካ እውን ንህዝቢ ንምኹዓት እውን ዝቐለለ ይኸውን። ብፍላይ ከኣ ኣብ ጋሽ ባርካ ሰፋሕቲ ናይ ሕርሻ ቦታታት ኣሎ። ምስ ከምዚ ንመጻኢ ዘመናዊ ናይ ሕርሻ ፕሮጀክትታት ንምክያድ እንታይ ሓገዝ ወይ እንታይ ኣበርክቶ ክህልወን እዩ ትብል ብናትካ ገምጋም? ሕጂ እተን በብቦትኡ ዝስርሓ ዘለዋ ማይክሮ ዳምስ እሰን ሕጂ ነቲ ከባቢ ነቲ ህዝቢ ንባዕሉ እቲ ናይ ሕርሻ ባህሊ ዘይነበሮ ከባቢታት እውን ናይ ሕርሻ ክገብር ነቲ ባህሊ እውን ይቕይር ማለት እዩ። ብዛዕባ እቲ ናይ ማለት ኢንዳስትሪያሊዝድ ዝኾነ ስትራተጂያዊ ዝኾነ ናይ ሕርሻ ስራሓት ግን ብቐንዱ መንግስቲ እውን ንርኢ ኣለና ማለት እዩ። ወላ ንሕና ተዘይተሳተፍናዮ ካልኦት ክሰርሕዎ ክሳተፍዎ ንርኢ ኣለና ማለት እዩ። ቀሊል ስራሕ ኣይኮነን ተሰሪሑ ዘሎ፣ ቀሊል ተመክሮ ኣይኮነን ተሰሪሑ ዘሎ ማለት እዩ። ሕጂ ኣደና ማለት እዩ ንዕኡ ምቅልጣፉን ምዕባይን እንተደይ ኮይኑ ካልእ ተወሳኺ ነገራት ወይ ከዓ ካብ ካልእ ክኢላ ትሓተሉ እውን ነገር እውን ኣይኮነን። ኦልረዲስ ተጀሚሩን ዝስራሓሉ ዘሎን ብንእሽተይ ዓቕሚ እንድሕር ተሰሪሑ ንዕኡ ከመይ ጌርካ ተስፍሖ እዩ። ኣነ ከቢድ ኮይኑ እውን ኣይስምዓንን ማለት እዩ። ናብ ጽርግያ ክንሰግር ኢንጂነር፣ ኣብ ጋሽ ባርካ ብፍላይ ካብ ተሰነይ ናብ ኦም ሓጀር ዝኸይድ ነዊሕ ክሳብ ጎልጅ እውን ኣዝዩ ጽፉፍ ዝኾነ ናይ ሓመድ ብምሩጽ ሓመድ ዝተሰርሐ ጽርግያ ነይሩ። ሕጂ እዚ ጽርግያ እዚ ጎኒ ገፍሕ ኣሎ፣ ክሳብ ኦም ሓጀር እውን ክበጽሕ ምዃኑ ሓበሬታ ኣለና። እስከ ከመይ እዩ ኣሰራርሕኡ? ከመይ ዝበለ ጽርግያ እዩ ክኸውን? እንታይ እዩ ክመስል? እንታይ ዓይነት ቢንቶታት ክህልዎ እዩ? እስከ ስእሊ ሃበና ብዛዕባ እዚ ጽርግያ እዚ። ኣረ፣ እቲ ጽርግያ ካብ ተሰነ ብጎልጅ ገይሩ ክሳብ ኦም ሓጀር ዝዝርጋሕ ናይ 110 ኪሎ ሜትር ንውሓት ዘለዎ ጽርግያ እዩ። ኣቐዲሙ ንትራንስፖርት ህዝቢ ክጥቀመሉ ጸኒሑ ከም ምጥቃም፣ ንሕና እውን ነቲ ናይ ሜንተናንስ ስራሓት እውን ክንሰርሓሉ ጸኒሕና። እቲ ጽርግያ ኣብ ዘለዎ ኩነታት እንድሕር ናይ እተን ክሮሲን ሩባ ዝሰግረን ብፎርድ፣ መብዛሕትአን ፎርድ እየን ዘለዋ። ሕጂ ክራማት ኣብ ዝበዝሓ ብርትዓሉ ወይ ከዓ ማይ ኣብ ዝሓልፈሉ ግዜ ጠጠው ኢልካ ናይ ምጽባይ ባህርያት ኣሎ ማለት እዩ። ምኽንያቱ እቲ ውሕጅ እንዳሓለፈ ንስኻ ክትሓልፍ ተፈቲንካ ሓደጋ ከጋጥመካ ስለ ዝኽእል ስጋዕ ዝዝሕል ትጽበይዎ ኢኻ ማለት። ኣብዚ እዋን እዚ ግን መንግስቲ ከም መደብ ተታሒዙ ዘሎ ጽርግያ እዚ ሓደ ምስቲ ዝዓቢ ዘሎ ናይ ትራፊክ ዓቢ ኣብ ዝሓፀረ እዋን ክዓቢ ተኽእሎ ስለ ዘሎ እቲ ጽርግያ ናይ ፎር ሌን ቱ ዌይ ወይ ከዓ ናይ 20 ሜትሮ ግፍሒ ዘለዎ ጽርግያ ንክስራሕ እዩ ተወጢኑ ዘሎ ማለት እዩ። ኣብዚ ሕጂ ኣስታት 29 ዝኾና ንኣሽቱ ቢንቶታት ወይ ካልቨርት ኣለና። 19 ከዓ ማእኸሎት፣ ሸውዓተ ከዓ ዓበይቲ ቢንቶ ከምዚ ግርደር ታይፕ ብሪጅ ክስራሓሉ እዩ ተወጢኑ ዘሎ ማለት እዩ። ሕጂ እቲ ስራሕ ኣብዚ መጀመርታ እተን ሌቨልስ ናይ ጽርግያ ወይ ከዓ እተን ደረጃታት ናይ ጽርግያ እታ ሳብ ግሬድ እያ እታ መጀመርታ፣ ዳሕራይ ሳብ ቤዝ ዝበሃል ፍሉይ ማተርያል ኣምፂኻ ትሰርሖ፣ ዳሕራይ ቤዝ ኮርስ ኣሎ፣ ዳሕራይ ኣስፋልት ማለት እዩ፣ ኮንክሪት ኣስፋልት ንብሎ ማለት እዩ። ሕጂ እታ መሰረታዊት ነገር ናይዚ ኩሉ ስራሕ እታ ሳብ ግሬድ፣ እዛ ሳብ ግሬድ እዚኣ ብግቡእ ንምስርሓ እቲ መደብ ሒዝና ንሰርሓሉ ዘለና። ብድሕሪኡ እቲ ናይ ሳብ ቤዝን ቤዝ ኮርስን ኣስፋልትን መፅእ ማለት እዩ። ሕጂ እዛ ናይ ሳብ ግሬድ ካብ ተሰነ ክሳብ ጎልጅ ኣስታት 40 ኪሎ ሜትር ትኸውን ዳርጋ ተወዲኣ ኣላ ክንብላ ንኽእል። ናይ ገለገለ ምፅፋፍ ተሪፉ ኣሎ ማለት እዩ። እቲ ስዒቡ ዝመፅእ ስራሓት ናይ ስትራክቸር ኣሎ፣ ናይ ቢንቶታት ከም ዝበልኩኻ። ቢንቶን ሳብ ግሬድ እንድሕር ወዲእካ ዳርጋ እታ ጽርግያስ ናብ ዘተኣማምን ደረጃ በፂሓ ኣላ፣ ካብኡ ዝቐለለ ኸውን ስራሕ ማለት እዩ። ሕጂ ኣብዚ ናይ ሓመድ ጽርግያ ስፔሻሊ እንታይ እዩ እቲ ዋላ ዝኾነ ጽርግያ እውን እንተኾነ፣ ምኽንያቱ እቲ ታሕተዋይ ማካዳም ሮድ ስለ ዝኾነ ብሓመድ እዩ ዝስራሕ። እዚ ሓመድ እዚ ሕጂ ዝኾነ ሓመድ ኣብ ጥቓኻ ስለ ዝጸንሓካ ኣይኮንካን ኣምጺኻ ትጥቀመሉ። እቲ ሓመድቲ ኣዝዩ ድኻም ዝሓትት ማለት ኣዚኻ ኢኻ ትደክም። ምኽንያቱ እታ ትደልያ ዓይነት ሓመድ ነቲ ሳብ ግሬድ ክንብል ከለና ሳብ ግሬድ እንታይ ዓይነት ሓመድ እዩ? ሕጂ እንታይ ዓይነት ስፔሲፊኬሽን ኣለዎ? በቲ ስታንዳርድ ማለት እዩ። ከተማልኣልካ ክትክእል ኣለዋ ማለት እዩ። ሕጂ ኣዚኻ ኢኻ ትደክም እዚኣ ንኽትረክብ፣ እቲ ግዜ እውን ዳርጋ ኣብቲ መጀመርታ እሱ እዩ ዝወስደልካ። ሓንሳብ ምስ ረኸብካዮ ግን እቲ ስራሕ እናቐለለ ክኸይድ ማለት እዩ። ዳሕራይ ግን እንታይ ኣሎ፣ ጠባያት ናይ ሓመድሲ ኣብዚኣ ድኹዓትካያ ካብታ 5 ሜትሮ ድኹዓትካያን ሓደ ኣይኮነን። ሕጂ ዕድል ጌርካ እንድሕር ሓደ ጸኒሕካ ተዓዊትካ ኣለኻ ማለት እዩ። እንተደየለ ኸኣ ቀጻሊ ተፍትሽ እንዳካየድካ ኢኻ ትኸይድ ማለት እዩ። ሕጂ ኣብዛ ኬዝ ናትና ናብ ከባቢ 20 ኪሎ ሜትር ዝኸውን ካብ ሰሰነ ካብኡ እንዳመጸና ኢና ክንሰርሖ ጸኒሕና ማለት እዩ፣ ወይ ከዓ ዘለና። ንሳቤዝ ዝኾን ማተርያል እውን ኣብ ከባቢ ጎልጅ፣ which is 4 ኪሎ ሜትር ካብ ተሰነ ተረኺቡ ኣሎ ማለት። ሕጂ ተረኺቡ እምበር ቅድሚ ሕጂ እንታይ ኢና ንገብር ነርና? ክልተ ማተርያል ሓዊስና ናንቲ ዘድልየና ስትሬንግዝ ንኽመጸልና ማለት እዩ፣ ብላቦራቶሪ ቴስት ዝገብር ማለት እዩ። ኣማ ጌርና ኢና ንኸይድ ማለት እዩ። ሕጂ ኣብ ከምዚ ደረጃ ኣሎ ማለት እዩ። ቀጻልነቱ ከመይ እዩ? ንኣብነት ክሳብ ጎልጅ ክስራሕ ኢልካ፣ ካብኡ እኒው ክሳብ እቲ ዕላማ ኣሎ፣ ክሳብ ኦም ሓጀር ኢልካ ኣለኻ፣ ምናልባት እውን ብቕጥራን ናይ ምልባጥ ተኽእሎ። እቲ ቀጻልነቱ ሕጂ ከመይ እዩ? ንኣብነት ናይ ጎልጅ ምስ ወዳእኹም እቲ ቀጻልነቱ ከመይ ክኸውን? እወ፣ ሕጂ እቲ ኣብቲ ኩሉ ሻዕ ክንሰርሖም እንደሊ መደባት ወይ ከዓ ክንሰርሖም እንደሊ ፕሮጀክታት ብዙሓት እዮም። ሕጂ ኣብቲ ቀዳምነታት ቀዳምነት እናበልካ ኢኻ ትኸይድ። ሕጂ ካብ ተሰነ ስጋብ ጎልጅ ሓደ ምዕራፍ እዩ እቲ ስራሕ። ምናልባት ሕጂ እንታይ ማዕረ ማዕረ እዩ ኣብ ጽገና፣ ብጽገና ሒዝናዮ ዝጸናሕና ፕሮጀክት ካብ መንደፈራ ባረንቱ ኣሎ። እዚ ሕጂ ቀጻሊ ክንከናኸኖ ወይ ከዓ ክንክን እንዳገበርናሉ ኢና ጸኒሕና። ሕጂ ካብቶም ቀዳምነታት እዮም ንሶም እውን። ምክንያቱ እቲ መንደፈራ ባረንቱ ዘሎ ህዝቢ፣ ኣብኡ ዘሎ ምንቅስቃስ፣ ኣብኡ ዘሎ ተኣሽሙ ቀሊል ኣይኮነ ማለት እዩ። ሕጂ ነዚኣ ብሕልፊ ማለት እዩ ካብ ባረንቱ ክሳብ ቡሽካ ዘላ ኣስታት 60 ኪሎ ሜትር ትኸውን፣ ነዚኣ ቀዳምነት ወሃባ። ምክንያቱ እዚኣ እውን ኣካል ናይቲ ዝኸይድ ዘሎ መደባት ስለ ዝኾነ፣ እዚኣ ቀዳምነት ክወሃባ ከም መምርሒ መፂኡ ኣሎ፣ ከም ሓበሬታ ማለት እዩ። ስለዚ ምናልባሽ ንዓ ከነቐድም ክንብል ቁሩብ ዝሕዘል ከይንብል ኣብቲ ናይ ተሰነ ኦም ሓጀር ኣብኡ ተኣሽሙ ኣለና ማለት እዩ። ምክንያቱ ኩሉ ሻዕ እንታይ እዩ፣ እቲ ቀዳማይ ንስኻ ትሰርሖ ስራሕ ታርጌትካ ንዑ ኢኻ ትሕዝ። ንዑ ምስ ሓዝካ፣ ንዑ ምስ ተኣማመንካ ኢኻ ሽዑ ኤክሰስ እንተለካ ናብቲ ካልእ ፕሮጀክት ኢኻ ትኸይድ ማለት እዩ። ስለዚ ምናልባሽ እዚኣ ስጋብ ጎልጅ እንድሕር ኣጻፊፍናያ፣ እቲኣ ቅድም ከነቐድማ ኢና እቲ መደብ ዘሎ ማለት እዩ። ጽርግያ ኦም ሓጀር፣ እዚ ክንብሎ ዝጸናሕና ማለት እዩ፣ ክሳብ ተሰነይ ዘሎ ወይ ካብ ተሰነይ ንኦም ሓጀር፣ ናይ መጻኢ መደባት እውን ብቕጥራን ንምልባጥ እዩ ዘሎ። ምክንያቱ ከምቲ ዝበልካዮ ኣህጉራዊ መስመር እዩ፣ ጥራሕ ውሽጢ ሃገር ዘይኮነስ ምስ ጎረቤትና ኢትዮጵያ ዘራኽበና ምስ ምዃኑ ማዕረ ክንደይ ኣገዳስነቱ? ጽርግያ እኮ መትኒ ናይ እታ ሃገር እንድዩ። ጽርግያ እንድሕር ደኣ ጥዑይ ጽርግያ ዘይብልካ ኩሉ እዚ ምንቅስቃሳትካ ዝሑል እዩ ማለት እዩ። ንባዕላ እዚኣ ሕጂ ሰሪሕናያ ዘለና 40 ኪሎ ሜትር ሓንቲ ኣብነት እያ። ቅድሚ ሕጂ ክንደይ ግዜ ወስደልካ ካብ ተሰነ ንጎልጅ ንክትበጽሕ? ኣብ መጨረሻ ግዜ እንዲ መዐቀኒኻ ክንደይ ግዜ ወስደልካ ነይሩ? ሕጂ ከ ብክንደይ ግዜ ክትበጽሖ ትኽእል? ወላ እቲ መኪና ክዝውር ወይ ክትንቀሳቐስ ከለኻ፣ ወላ እቲ ምቹእነት ናይቲ ጽርግያ እውን ንባዕሉ ሓደ ወሳኒ ነገር ማለት እዩ። ሕጂ እዚ ጽርግያ እዚ ፍሉጥ እዩ። ምናልባት ኢንተርናሽናል ምስ ክልተ ቁጠባዊ ጽልውኡስ ዓቢ እዩ ድብል ወገን። ኢንጂነር፣ ኣብ መንጎ ብቕጥራን ጽርግያ ምስራሕን ብሓመድ፣ ብምሩጽ ሓመድ ምስራሕን ዘሎ ፍልልይ? ምክንያቱ እቲ ናይ ምሩጽ ሓመድ እውን ዓመት ዓመት፣ ገሊኡ 2 ዓመት ይፈሓር እሞ ደግዳግ ይገብር። ቀጺልካ ኸኣ ከምዚ ክትብሎ ዝጸናሕካ ኸኣ ናይ ጽገና ስራሓት ተካይደሉ እሞ፣ እስከ እቲ ፍልልዩ ዳርጋ እቲ ዋጋታትካ ይቀራረብ ይበሃል እዩ እሞ፣ እስከ መብርሂ ሃበና። ስለምንታይ ኢና መብዛሕትኡ ጽርግያታትና ምስቲ ዓቕሙ ክኸውን ይኽእል እዩ ናብ ምሩጽ ሓመድ ጌርና ናይ ሓመድ ጽርግያ ኢና ንገብር። እቲ ጎኒ ጎኑ ናይ ቅጥራን ጽርግያ ክብድ ድብል ኮይኑ ኣይንደፍኣሉን። ምክንያቱ መሊስና ኣብ ጽገና ናይ ጽርግያታት ኢና ብተደጋጋሚ ንኣቱ እሞ፣ እስከ እቲ ፍልልዩ ንገረና። ስለምንታይ ኢና እቲ ናይ ሓመድ ጽርግያ ንመርጾ ቀጻሊ? ወል፣ እቲ ምርጫ ዶ ኢልካ፣ እቲ ቀዳምነታት ሲ፣ ወላ እታ ካርታ ወይ ከዓ ናይ ቅጥራን ክትገብራ ተኾይንካ እኮ ብሓመድ ክትውዳእ ኣለካ እንድዩ። ሽዑ ስለምንታይ ቀልጢፋ ናብ ቅጥራን ዘይተሰጋገርት ዝብል፣ እዚ ፖሊሲ ማለት ሲ ቀዳምነታት ምስራዕ ኣለዎ። ኣበይ ኢኻ ኣብ መጨረሻስ ገንዘብ ኢና ንዛረብ ዘለና ነው። ወላ ተቐራራቢ ተኾነ ኢልና ተዘራረብና፣ ግን ንባዕላ እታ ቅጥራን ካብ ደገ እያ ከተምጽኣ። ናይ ወጻኢ ሸርፊ ትሓተካ ተወሳኺ ማለት እዩ። በጀካ እቲ መሽነሪ ድዩ ካልእ ኩሉ እዚ ካብ ደገ ናይ ወጻኢ ሸርፊ ኢኻ ኣምጺእካዮ። መሊስካ ክትቐጥረም ከምኡ ከተምፅእ። ሕጂ መሊስካ ኣብቲ ምስራሕ እውን ኣበይ ናይ ዞባ ወይ ከዓ ናይ ፅርግያ እዩ ቀዳምነት ብቐጥራን ክኸውን ዘለዎ ሲ ምስ ፖሊስን ምስ ምናልባሽ ተኣሰር ከይከውን እየ ድብል እምበር፣ ብሓመድ እውን ብግቡእ እንድሕር ሰሪሕካ እውን ኣነ ፅቡቕ እየ ድብሎ ማለት እዩ። ብገምጋም ኣብ ክንደይ ፅገና ይግበረሉ? ሓደ ፅርግያ እንድሕር ዳ ናይ ሓመድ ፅርግያ ኮይኑ እሞ ኣብ ክንደይ ዓመት ብገምጋም እንድሕር ዳ ስሩዕ መካይን ዝሓልፎ ቀፃሊ ኮይኑ እንዚ እንደገና ትገብረሉ ፅርግያ ፅገና ትገብረሉ ኢኻ እሞ ምስ ከምኡ ማለት እዩ። እዎ፣ ሕጂ እቲ ፅገና ናይ ፅርግያ ምስቲ ኩነት፣ ምስቲ ተሬን ተኣሰር ጉዳይ። ንኣብነት ኣብ ጎላጉል ዘሎ ፅርግያ ናብ ጎቦታት ዘሎ ፅርግያ በበይኑ እዩ። ኣብ ጎላጉል ዝሓሸ ናይ ምፅናሕ ዕድል ኣለዎ። ፕላስ፣ ወላ እቲ ፅርግያ ተኣሽሙ እንተኮይኑ ኣብ ሓጋይ በቲ ናይ ጥቕኡ ዘሎ፣ በቲ ናይ ካብቲ ፅርግያ ወፃኢ ዘሎ መገድታት እውን ክኸይድ ይከኣል ስለ ዝኾነ፣ ኣብ ጎቦታት ግን ምስ ክራማት ዝተኣሰር ጉዳያት እውን ኣሎ ማለት እዩ። ሕጂ እቲ ኩሉ ግዜ መንግስቲ ዘፍኣሎ እንታይ እዩ? ናይ ኣጀንዳ ወይ ከዓ እዞም ናይ ሊንያ ኢልካ ዝፅውዖም መዓልታዊ ነቲ ኣብ ፅርግያ ዝረአ ጉድለታት መዓልታዊ እንድሕር ብእዋን ሸፊንካያ፣ እታ ጉድለት ኣይትዓቢ። ሕጂ ምናልባሽ በዚ መስመር መንደፈራ ዓረዛ እንድሕር ተንቀሳቒስኩም ካናላታት ኣለዎ ዝስራሕ። ኩሉ እቲ ካናላታት ብላዕሊ ፍራናታት ዝወርድ ካብቲ ጎቦታት ገለ ኩሉ እሱ ብመዓልታዊ ስለ ዝፅረግ እቲ ፅርግያ ህይወት ኣለዎ ማለት እዩ። እሱታት እንድሕር ደይጌርካሉ እቲ ግዜ ናይ ሜንቴን ትገብሮ ከዓ ይሓፅር ማለት እዩ። ማለት እዩ ቀልጢፉ ይደልየካ ሜንቴን ንክትገብሮ። እንድሕር ደኣ እቶም ናይ ሊንያ ሰራሕተኛታት ብግቡእ ቆፂርካሎም ግን እቲ ግዜ ከናውሓልካ ይኽእል ማለት እዩ። ሕጂ ካብ ዝሓለፈ እዋን ዝረኣናዮ ኣብዚ ናይ ተሰነ ኦምሓጀር ድሕር ርኢና ክሳብ 4 ዓመት ካይፅገንካ ክትፀንሕ እውን ትኽእል እያ። ክትፅግን ከለኻ ልክዕ፣ ካብቲ መጀመርያ ክትሰርሖ ከለኻ ንኣብነት ቢንቶታት ኣይትገብረሉን ኢኻ ሓንሳብ ስለ ተሰርሐ። ክትፅግን ከለኻ ግን ክሳብ ክንደይ ሚእታዊት ናይቲ ኣቐዲምካ ዝሰራሕካዮ ብፍላይ ከዓ ናይ ሓመድ ኢኻ ወፃኢታት ትገብረሉ ኸ? እቲ ናይ ፅገና ሕጂ ከከም እቲ level of damage እንድዩ ኢኻ ክትሪኦ። መጀመርታ ክትሰርሖ ከለኻ ብግቡእ እንድሕር ደኣ ሰሪሕካዮ፣ ዲሽ ጌርካሉ፣ እቲ ማለት ናይ ካናለ ናይ ማይ እንድሕር ጌርካሉ፣ እተን ስሎፕ ናይቲ ፅርግያ ብግቡእ እተን ማይ ምስ መፃ እንድሕር ደኣ ኣብቲ ፅርግያ ደይዓቁር ኮይኑ፣ እቲ ናይ ፅገና እውን ፍኹስ ዝብል ማለት እዩ። ወላ ብገንዘብ ክትሪኦ ከለኻ ብሌዲንግ ጌርካ ወላ ብግሬደር ጌርካ ኣብኡ ክትመሳሰሎ ትኽእል ኢኻ ማለት እዩ። እንድሕር ደኣ ብግቡእ ደይሰሪሕካዮ ፀኒሕካ ግን ዳርጋ ከም ብሓድሽ ኢኻ ክትሰርሖ። ምኽንያቱ ኣዝዩ ተበላሽዩ ክፀንሓካ። እታ ምስጢር ኩሉ ሻዕ እንታይ እታ ማይ ኣብታ ፅርግያ ኮፍ ክትብል የብላን። ኣብታ ፅርግያ ኮፍ እንድሕር ኢላ እንድሕር ዓቂራ ማለት እዩ። እንድሕር ዓቂሩ ቀስ ኢሉ ነቲ ውሽጢ ሳገር ነቲ ታሕተዋይ ዘሎ ፅርግያ ተኣሽሙ እንዳበላሸወልካ ስለ ዝኸይድ፣ ንዓኻ ክትከናኸና ዘለካ ማለት እዩ። ሕጂ ኣብቲ ማዕረ ክንደይ ሓስያ ወሪዱ እቲ ፅርግያ እሱ እዩ ዝውስኖ ማለት እዩ። ቀዳማይ ስራሕ እሱ ክትጥንቀቐሉ ዘለካ ጉዳይ ማለት እዩ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ድኾይ፣ ጥንቅቕ ተረይኹም ተኸኣላይ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ድኾይ፣ ጥንቅቕ ተረይኹም ተኸኣላይ። ክቡራትን ክቡራንን ተኸታተልቲ መደብና፣ ምስ ሓላፊ ክፍሊ ኢንጂነሪንግ ኣብ ኩባንያ ሓፈሻዊ ህንፀት ብድሆን ወኪል ዋና ኣካያዲ ስራሕቲ ኩባንያን ዝኾነ ኢንጂነር መሓመድ ዓጣ መሓመድ ዘካየድናዮ ካልኣይ ክፋል ቃለ መሕትት ኣብዚ ተፈጺሙ ኣሎ። ዝመጽእ ግዜ ሳልሳይን ናይ መወዳእታን ክፋሉ ሒዘልኩም ክቐርብ እየ። ክሳብ ሽዑ ዝፋነወኩም ኤፍሬም ግደ። ሰላም ንኹላትና። ገናዩ፣ ገናዩ፣ ገናዩ ጉዕዞ፣ ገናዩ።